ቀዳመይቲ መልእኽቲ ጳውሎስ ናብ ሰብ ተሰሎንቄ ምዕራፍ 2። ኣገልግሎት ጳውሎስ ኣብ ተሰሎንቄ። ቁጽሪ 1። ግናኸ ኣሕዋተየ፣ እቲ ናባኻትኩም ምእታውና ከንቱ ከም ዘይኮነ ባዕላትኩም ትፈልጡ ኣለኹም። ከምቲ እትፈልጥዎ ግና፣ ቅድም ኣብ ፊልጲ መከራ ምስ ጸገብናን ምስ ተዋረድናን፣ ብሓይሊ ገደል ንኣኻትኩም ወንጌል ኣምላኽ ንምንጋር ብኣምላኽና ተባዕና። እቲ ምዕዶና ኸኣ ነቲ ልብና ዝምርምር ኣምላኽ እምበር ንሰብ ባህ ከም እነብል ኣይኮናን። ከምቲ ንወንጌል እሙናት ክንከውን ብኣምላኽ እተመርመርና፣ ከምኡ ንዛረብ ኣሎና እምበር፣ ካብ ስሕተት ወይስ ካብ ርኽሰት ወይስ ብተንኰል ኣይኮናን እሞ፣ ከምቲ እትፈልጥዎ ብቓል ቅብጥር ወይስ እናኣማሳመስና ብስስዕቲ ከቶ ኣይመጻእናኩምን። ኣምላኽ ምስክርና እዩ። ሃዋርያት ክርስቶስ ብምዃንና ከነኽብድ ዝከኣለና እኳ ክነሱ፣ ካባኻትኩም ኮነ ወይስ ካብ ካልኦት ካብ ሰብሲ ክብሪ ኣይደለናን። ኣብ ማእከልኩምሲ ከምታ ውሉዳ እትሓቁፍ መጥበዊት ኴንና እኳ ደኣ ርሕሩሓት ነበርና። ከምዚ ኣዚኹም ፍቑራትና ስለ ዝኾንኩም፣ ገዛእ ነፍስና ድማ እምበር፣ ወንጌል ኣምላኽ ጥራይ ኣይኮናን ከነካፍለኩም እንፈቱን እንምነን ዝነበርና። ኣሕዋተየ፣ ነቲ ዕዮናን ጻዕርናን ትዝክርዎ ኢኹም እሞ፣ ኣብ ሓደ ካባኻትኩም ከይነኽብድ ኢልና ለይትን መዓልትን እናዓየና ወንጌል ኣምላኽ ሰበኽናልኩም። ኣባኻትኩም እትኣምኑ ዘለኹም ብቕድስናን ጽድቅን ብዘይ መንቅብን ምንባርና፣ ንስኻትኩምን ኣምላኽን ምስክር ኢኹም። ከምቲ እትፈልጥዎ፣ ነቲ ንመንግስቱን ክብሩን ዝጽውዓኩም ኣምላኽ ብቑዓት ኴንኩም ክትመላለሱ፣ ንነፍሲ ወከፍኩም ከም ኣቦ ንውሉዱ ከመይ ጌርና ንምዕደኩምን ነፋጥነኩምን ንምስክረልኩምን ነበርና። ቁጽሪ 13። ምእንቲ እዚ እውን ነቲ ብኣና እተሰብከ ቃል ኣምላኽ ምስ ተቐበልኩምዎ፣ እሞ ንሱ ኣባኻትኩም እትኣምኑ ዘለኹም ዝዓዪ ዘሎ፣ ከምቲ ብሓቂ ኮይንዎ ዘሎ ቃል ኣምላኽ እምበር፣ ከም ቃል ሰብ ስለ ዘይተቐበልኩምዎ፣ ንሕና ከየብኰርና ንኣምላኽ ነመስግኖ ኣሎና። ኣሕዋተየ፣ ንስኻትኩምሲ ነተን ብክርስቶስ የሱስ ኣብ ይሁዳ ዘለዋ ማሕበራት ኣምላኽ ሰዓብተን ኴንኩም ኢኹም እሞ፣ ከምቲ ንሳቶም ብኣይሁድ ሓሳረ መከራ ዝጸገቡ፣ ንስኻትኩም እውን ከምኡ ብደቂ ዓድኹም መከራ ጸገብኩም። ንጐይታና የሱስን ንነብያትን ዝቐተልዎም፣ ንኣና እውን ዝሰጉና ዘለዉ ንሳቶም እዮም። ኣህዛብ ምእንቲ ክድሕኑን ከይንነግሮም ንኣና ብምኽልካሎም፣ ንሳቶም ንኣምላኽ ባህ ኣየበልዎን፣ ንኹሉ ሰብ እውን ይጻረርዎ ኣለዉ። ከምዚ ኩሉ ሳዕ ሓጢኣቶም ይምልኡ ኣለዉ፣ ግናኸ መዓት ክሳዕ መወዳእታ ወሪድዎም ኣሎ። ናፍቖት ጳውሎስ። ቁጽሪ 17። ኣሕዋተየ፣ ንሕና ግና ብልቢ ዘይኮነስ ብገጽ ንቑሩብ ግዜ ካባኻትኩም እተፈለና፣ ገጽኩም ክንርኢ ብብዙሕ ናፍቖት ኣዚና ተሃዊኽና ኣሎና። ስለዚ ናባኻትኩም ክንመጽእ ደሌና። ኣነ ጳውሎስ እኳ ሓደ ሳዕን ካልኣይ ሳዕን ደልየ ነይረ፣ ግናኸ ሰይጣን ዓገተና። ክብርናን ሓጎስናን ንስኻትኩም ኢኹም እሞ፣ ኣብ ቅድሚ ጐይታና የሱስ ብምጽኣቱኸ ተስፋና ወይ ሓጎስና ወይስ ኣኽሊል ትምክሕትና መን እዩ? ንስኻትኩም ደይኮንኩምን?